ቋንቋ ናይ ኩልና መረዳድ ምዃኑ ንሰማዓሉ ሓቂ ብዝተፈላለዩ ፊደላትን ቃላትን ዝተፈላለዩ ትርጉም ዘለዎም ቃላት ተጠቅመ ድማ ምሳዋት ክረዳዳ ንኽእል ቋንቋ ኣብ ዘይጀመረሉ ቃላትን ፊደላትን ኣብ ዘይጀመረሉ ግዜ ድማ ናይ ቀደም ሰብ ብምልክት ይረዳድኡ ከም ዝነበሩ ካብ ታሪኽ ክንሰምዖ ወይ ድማ ክንርድኦ እንኽእል እዩ ብስእሊ ይኹን ብዝተፈላለዩ ምልክታት ገይሮም ድማ ክሓልፍ ተደልዩ ዘሎ መልእኽቲ ይሕልፉ ነይሮም ክረዳድኡ ድማ ይኽእሉ ነይሮም ካብ ምልክት ዝሕልፍ ኢልና ድማ ናብ ናይ ጽውማን ተሰጊርና ጽውማን ከም ትካል ሰብ ከም ትካል ሽግር ዘይብሉ ሰብ ማለት እዩ በቃላት ክርድኦ ዝኽእል ክርድእዎ ንዘይካሉ ንዖም ተባሂሉ ዝተፈላለዩ ምልክት ቋንቋ ኣለዎም በእዳውና ብዝተፈላለዩ ክፋል ኣካላትና ዝግበር ማለት እዩ ናብ ሃገርና ምልስ ኢልና ተሪእና ናይ ምልክት ቋንቋ ነዊሕ ዕድመ ዘለዎይ ብዙሕ ዓመታት ዘቑፀረ እዩ ነዞም ናይ ምስማዕ ሽግር ዘለዎም ዜጋታትና ድማ ካብ ዜና ይኹን ኣብ ዓለም ካብ ዘሎ ዝተፈላለዩ ሓበሬታ ንዕኦም ዝጠቅም ንኸይበኽሩ ተባሂሉ ወላ እውን እቲ ናይ ምስማዕ ሽግር ዘይብሉ ነቲ ምልክት ክርድኦን ክፈልጦን ስለ ዘለዎ ስልጠናን ትምህርትን ይወሃብ እዩ ኣብ ናትና መደባት ኣብ ናይ ኤርቲቪ መደባት ማለት እዩ ኣብ ዜና ይኹን ኣብ ካልእ እውን ተዓዚብና ኢና ኣለና ብምልክት ቋንቋ ገይረን ሰሚዐን ነቲ ክሰምዕ ዘይክእል ድማ ብምልክት ገይረን ክረድኦም ተዓዚብና ኣለና ፌሩዝ ቢንያም እምበኣር ናይ ምልክት ቋንቋ ኣብ ሃገርና መዓስ እዩ ጀሚሩ እንታይ ዓይነት ስልጠና እዩ ዝወሃብ ዘሎ ኣብቲ ቤት ትምህርቲ ማለት እዩ እንታይ ዓይነት ምልክታት ይኸ ዘሎ ዝብል ብሓፈሻ ዝዳለወቶ ትሕዝቶ እዩ ቀፂሉ ክስዕበልና ብሓባር ንከታተል ኣብ ህይወት ዓይኒ ብርኪ ምህላው ብልጫዩን ተበልና ካብ ሓቂ ዝረሓቐ ኣይኮነን ምኽንያቱ ኣብ እዋን ወጋሕታ ምስ ጠለስታ ፀሓይ ተኣሳሲሮም ዝኽሰቱ ድምፂ ጨራሩን ትርኢታትን ክዕዘቡን ከዳምጡን ዘይተዓደሉ ብዙሓት ስለ ዘለው እዩ ክንደይ ካባና ነቲ ኣብ ኣካላትና ዘሎ ብልጫ ዓሽሽልና ናብቴ ናብ ሰገለት ሃብቲ ዝወስድ ዝመስለና ኣብ ስግሪ ዘሎ ነማዕዱ እቲ ዝዓበየ ብልጫ ግን ምሳና ከም ዘሎ ንዝንጉዓ ኣይንሰኣንን እቲ ምንታይሲ ዓይነ ብርኮም ስኢኖም ክንሶም በቲ ዝተረፈ ኣካሎም ብዕትፍታት ሰሪሖምን ፅዒሮምን ህይወቶም ዝመርሑ ስለ ዘለው እዩ ክሪኡ ዘይክእሉ ክንሶም ብናይ ውሽጦም ብርሃን ተሓጊዞም ግን ቆላሕታ ይስሕቡ ክስዕቡ ዘይክእሉ ክንሶም እውን ውሽጦም ኣዳሚፆም ድምፂ ይፈጥሩ እዚኦም ከምዚኣቶም ዝኣመስሉ ሰባት ካብቲ ንቡር ዝበሃል ሰብ ዝተፈልዩ ስለ ዝኾኑ ቆላሕታ የድልዮም እዩ ትምህርቲ ጽሙማን ኣብ ከረን ኣብ 1955 ጀሚሩ እቲ ምኽንያት እውን ሓደ ሽወደናዊ ሰለስተ ኣሕዋት ጽሙማን ብምርካቡን ሓንቲ ካብአን እውን ምስኡ ትሰርሕ ብምንባራን ከም ዝኾነ ይንገር ካብዚ ጀሚሩ እውን ኣብ ፕላስ ኦሪባ ብሓገዝ ፊንላንዳውያንን ሱዳናውያንን ከም ቤት ትምህርቲ ከቐውን ክኢሉ ኣብ 1970ታት ብዝነበረ ወግእ ብምዕናው ግን ናብ ገዛ ኸንሻ ኣስመራ ጨንፈር ብምግባር ክቕጽልዎ ጀመሩ ካብዚ ቀፂሉ ኣብ 1989 ኣብ ኣስመራ ከባቢ ፓራዲዞ ብመምህር መድህን ዮሃንስ ፊንላንዳዊ ሰርካሊስ ሃማላይን ከምኡውን ቀሺ ትንሳኤው ትጃርን ብነፃ ስሩዕ ትምህርቱ ከም ቀዋሚ ጀሚሩ ካብ ናይ ምልክት ቋንቋ ሓሊፉ እውን ከም ናይ ዝተፈላለዩ ማዕለማን ስፌትን ዝኣመሰሉ ናይ ቮኬሽናል ትሬኒንግ ማለት ናይ ሞያ ትምህርቲ ተወሳኺ ሓገዝ ከም ዝጀመረ ይግለጽ ካብ 2011 ጀሚሩ ድማ እዚ ቤት ትምህርቲ ኣብ ቤት ትምህርቲ እንዳሽወደን ኣኽርያ ቆይሙ ንጥፈታቱ ኣብ ምክያድ ይርከብ ኣብ ናይ ጽውማን ኣብያተ ትምህርቲ ዝሳተፉ ብተፈጥሮ ወይ ብሕማም ይኹን ሓደጋ ጽውማን ዘጋጥሞም እዮም እቶም ክሰምዑ ዝጸንሑ ግን ብሕማም ወይ ብሓደጋ ጥመት ዘጋጥሞም ቋንቋ ኣጽኒዖም ስለ ዝጸንሑ ናይ ሊፕ ሪዲንግ ወይ ናይ ከንፈር ምንቅስቓስ ተጠቂሞም ከም ዝርድኡን ከም ዝዛርቡን መምሃራን ይገልጹ ኣብ ኤርትራ ዝርከባ ክልተ ኣብያተ ትምህርቲ ጽሙማን ብሓልዮት ወንጌላዊት ሉተራዊት ቤተክርስትያንን ዝመሓደራ ነዊሕ ተመክሮ ዘለዎን መምሃራን ድማ ይርከበወን መምህር ሰራ ሰሎሞን ንኣስታት 30 ዓመታት ዝሰርሐት እያ ን20 ዓመት ከም መምህር ን8 ዓመት ከም ምልክት ዳይሬክተር ኣብዚ ግዜ እውን ን2 ዓመት ጊዜያዊ ዳይሬክተር ኮይና ተገልግል ዘላ ኣብዚ ቤት ትምህርትና 75 ተምሃሩሉ ካብዞም 75 19 ደቂ ኣንስትዮ ቶም 46 ከዓ ደቂ ተባዕትዮ ማለት እዩ መምሃራን 12 ኣለና
سلسته أودات تشعته أولد كابزم 10 خلته يوم سلسته صومان كون خلو وتوم تشعته نسمعنا ትምህርቲ ጽውማን አካዳሚያዊ ትምህርቲ ፍሉይነት የብሉን ማዕረ ናይቶም ዝሰምዑ ተምሃረዩ እዚ ድማ ንብዙሓት ተምሃሮ አሸጋሪ ምዃንዮም መምሃራን ጽውማን ዝሕብሩ ኣብቲ ናይ ቀለም ትምህርቲ ክብደት ኣለዎ ጽውማን የሸግሮም ምክንያቱ እሶም ናብ ቤት ትምህርቲ ክመፁ ከለዉ ዋላ ሓንቲ ቋንቋ ዘይብሎም እዮም ዝመፁ ዕድሜኦም ደቂ 6 ዓመት ክመፁ ከለዉ ኣብ መቐለ ህፃናት ዋላ ሓንቲ ዋላ ሲንግል ቃል ኣይፈልጡን እዮም ማለት እዩ ምክንያቱ እዝኖም ስለ ዘይሰምዑ ካብ ድዮም ካብ ስድራ ቤቶም ዝምሃሩ ቋንቋ የለን ስለዚ ዜሮ ስለ ዝመፁ ይኸብዶም እቲ አካዳሚ ትምህርቲ እንደገና እቲ ሽግር ከ አንታዩ እቲ መጽሐፍቲ ነቶም ዝሰምዑ ይተዳሉ ንጽውማን ንበይኖም ዝተዳለው መጽሐፍ የለን ስለዚ እቶም መምሃራን እንዳተቃለሱ ንዕኡ እንዳጾመቁ ካብቲ መጽሐፍ እንዳተርጎሙ እዮም ዝምህሩ እምበር ዝተፈለየናቶም يقولون نتي كاريكلم من سمع اللي يزداد نتومان أبغمت زتوا أي نبرة نتي متحف كدالو كله نتومان حاسب كاز تدالو سلزي كونه سلزي كبرت الله مش جرومي جن كل ما مر ببتعمو يتصير يصير ኣብዚ ግዜ ጽውማን ካብ መዋዕለ ህፃናት ክሳብ 5ይ ክፍሊ ኣብቲ ቤት ትምህርቲ ይመሃሩ ካብ 6ይ ክፍሊ ጀሚሮም ግን ምስ ዝሰምዑ ተምሃሮ ይሕወሱ እንተኾነ ዝበዝሕ ግዜ ናብ ቤት ትምህርቲ 4 ስምራት ጥራይ ስለ ዝምደቡ ንገለ ተምሃሮ ካብ ከባቢኦም ኣዝዩ ዝረሓቐ እዩ بزن أكاديمية مخنات تجمعات زبزحوا طومان أمناي مويا سرحوميم زدهبو نتي أمناي مشت جزيز وهاب ناي معلمان سفيتن تمرتد ما بعتو بكاتات الو مستمرقوا أب استفالي فابريكاتات بليز أم زرائيلو مخناتون نسيو بمويا أم نبزل على بوتا خبط حدمان عزب مويا طومان أزيوم فاتم جي سلست جزيقة مريقنا لنا أب كل تشحن شومنتن 3 تمهارو تمريقون دينا عندنا كلاكا أب كل تشحن 20 كا أب ورحي مسكرم كا 3 تمهارو تمريقون مديهم حجي خا سالسا جزي إذا حجي زلوها 3 تمهارو يمهار له حجي أما ألما أسفيت أزيوم فاتم كافتي كالت مرتي بزبالة زمان أفتناي مويا ينعم زردهم هو حجي قال صومان بصفة نفعت سلزخونو تمريتهم نبكال عدين أبنت عدي صوم مالو دبي تمريتو توارا ديرو تتوقعي حجي أو جيشو أو صراحة له مالتي سلزي أب كتمها بزحات صومان بصفة تاريخهم أبتشو بزحات صومان الله أزيم نفعتي ما فريتيو وصرحهم كله تبغي من الصرحهم سلازع عوتاتهم هجروا محبر صومان إيرتراون ناتو أبركتوا اللوه إذا محبر أبشحن شعت 298 عام تمرز زقام قينو كلن تناو مسألة صومان نمرقات زتعر محبريو هجروا أنق ملكة مدل دانن معك أبنون حدا كاب علاماتيو
ነዚ ዕላማታቱ ንምትግባር ናይ ምሕያል ኣፍልጦን ንቕሓትን ሓፈሻዊ ምሕደራ መደምኽን ማዕዳን ከምኡውን መደባት ስልጠና ከም ዝምድብን ኣብዚ ግዜ እውን ኣስታት 4,000 ምዝጉባት ኣባላት ከም ዘለዎ ይሕበር። ኣብዚ ግዜ ኣብ ኣገልግሎት ቴሌቪዥን ኤርትራ ኣብ ናይ ሰዓት 5 ድሕሪ ቀትሪ ዜና ናይ ምልክት ቋንቋ ከም ዝጀመረ ዝፍለጥ እዩ። ኣብርሀት ተወልደ ሓንቲ ካብ ኣቕረብቲ ዜና ምልክት ቋንቋ እያ። ክልተ ጽሙማን ኣሕዋት ስለ ዝነበርዋ ናይ ምልክት ቋንቋ ብዘይ ዝኾነ ትምህርቲ ከም ዝለመደቶ እያ ትዕልል። ኣብ ሃገራዊ ማሕበር ጽሙማን ኤርትራ ኣብ 2014 ኣብ መጀመርያ ጀሚረ ማለት እዩ። እቲ ናይ ምትርጉማን ስራሕ ቋንቋ ምልክት ኣይከሎን እየ ነይረ ግን ብብዝሒ ጽሙማን ኣብኡ ይርኢ ስለ ዝነበርኩ እንደገና ብዙሓት ጽሙማን ይመፁ ስለ ዝኾኑ ኣብቲ ማሕበር ብኸምይ ቀስ በቀስ እናተለማመድኩም እምበር ብዝኾነ መንገድስ ኣይተማሃርኩም ማለት እዩ። ካብኦም ካብቶም ጽሙማን ተማሂረ እየ። ቤት ትምህርቲ ጽሙማንን ማሕበር ጽሙማንን ግን ዝፈልዮም ነገራት ኣለዎ። ቤት ትምህርቲ ጽሙማን ማሕበር ጽሙማን በበይን እዩ ሓቂ እዩ። ግን እቲ ማሕበር ነቶም ጽሙማን ብዙሕ ነገር እዩ ዝገብረሎ ኣሎ። ሓደ ማለት ከም ምስትርጓም ኣብ ዝተፈላለየ ቦታ ኮይኑ ከም ዝጥቀሙ ይገብሮም ማለት ምስድራ ቤቶም ኮይኖም ጽቡቕ ስራሕ ንኽቕጽሉ ወይ እውን ዝተፈላለየ ሞያ እንዳማሃረ ካልእ ዝተፈላለየ ነገር እንዳገበረ ኣብ ብዙሕ ነገር እንዳሓገዘ ነብሶምን ዓቕሚ ናይ ስድራ ቤቶምን ክሕግዙ እቲ ማሕበር ብዙሕ ይፅዕር ማለት እዩ። ኣብ ነፍሲ ወከፍ ስልጠና ምናልባት ኣሎ እንተኮይኑ ከዓ ፀዊዖም ብሓባር ገይሮም ይምህርዎም ዓቕሞም ወይ ከዓ ብቕዓቶም ንስድራ ቤቶም ዝሕግዝሉ መንገዲ ይገብር እቲ ማሕበር ማለት እዩ። ኣብ ዝተፈላለየ ቤት ፍርዲ ወይ ሕክምና ወይ እንዳ ፖሊስ ወይ ኣብ ሓዘን ወይ ከዓ ኣብ ሓጎስ ኣብ ዝኾነ ቦታ ማለት እዩ እቲ ማሕበር ኣስተርጓሚ ልኢኹ ነቲ ጽሙም ከም ዝሕገዝ ይገብሮ ማለት እዩ። መምህር ሰናይት በረኸት እውን ሓንቲ ካብተን ኣብ ቴሌቪዥን ኤርትራ ዝሰርሓያ ናይ ምልክት ቋንቋ ኣብ 2001 ኣብ ከረን ከም ዝተምሃረቶን ኣብ ከረን ን5 ዓመት ከም ኣላይትን መምህርን ከም ዝገልገለት እያ ትዕልል። ኣብ ናይ መምህርና ጽሙማን እውን ናይ 19 ዓመት ተመክሮ ኣለዋ። መጀመርያ ቋንቋ ምልክት ክመሃር ከለኹ ንሓንቲ ኣይፈልጥን ነይረ ማለት እዩ። ኣብ ከረን ጀመርኩ ግን ካብቶም ቅድመይ ዝነበሩ መምሃራንን ካብቶም ተምሃሮን ቋንቋ ምልክት ተማሂረ ሽዑ ክላስ ከኣቱ ክኢለ ማለት እዩ። ኣብኡ ከም መምህርን ከም ኣላይትን ኮይነ 5 ዓመት ኣብ ከረን ሰሪሐ ማለት እዩ። ኣገባብ ኣመሃህራ ጽሙማን ካብ ናይ ዝሰምዑ ተምሃሮ ፍልይ ዝበለ እዩ። ካብ ዝተበጊስና እውን ኣገባብ ኣመሃህራ ከመይ ይመስል ኣብ ዝሓተትናሉ ጀት ኣገባብ ኣመሃህራ እቲ መጽሓፍ ንጽሙማን ኢሉ ተዳለወ ይኮነን ግን ንሕና ብቕልል ዝበለ መንገዲ እናገበርና ነቶም ጽሙማን ብኸመይ ትመልእኽቲ ይመሓላለፍ ወይ ብኸመይ ክመሃሮ ይኽእሉ ብኸመይ ፍልጠት ይረኽቡ ኢልና ካብቲ መጽሓፍ ስሕብ እንዳበልና ወይ ጽሙቕ እንዳበልና ንምሁሮም ማለት እዩ። ብዝበለጸ ከዓ ብስእሊ እናገበርና ንምሁሮም ማለት እዩ። ንትርጓም ዜና ንትርጓምቲ ክብል ዝበለ ምዃኑ እየን ዝዕልላ። እዚ ግን ንጽሙማን ዝጠቅም ብምዃኑ ክበራታዕ ከም ዘለዎ ማዕሪኡ ይገልጻ። ንኣንበብቲ ዜና እናሰምዓ ቃላት ቀልጢፈን ክትርጉማ ቀሊል ዕማም ኣይኮነን። ዜና ወይ ከዓ ዜና ኢልና ክልቲኡ ማለት እዩ ጽቡቕ ተጀሚር ዘሎ ስለምንታይ መጀመርያ ዶክተራት ኣብ ስቱድዮ ጥራሕ ነይራ ሕጂ ግን ሰዓት 5 ዜና ተጀሚራላ ማለት እዩ። ሕጂ ንጽሙማን ኣዝዩ ጽቡቕ እዩ። تا زبالة أتكن ساعة شعته أنت سخون مبالة أتوي متعامت نيرة زبر حسب الله مالتي كابتن تمهاريهم كابتن سرحتني مالتي ت قام عملك نعم وزينا مجمرو أنتم تؤمن عبي لو توي عبي
ተስፋዩ ብሎ ኽእል ማለት ኣብ ዞባ ደቡብ ኣብ ዘይተመሓላለፍቲ ሕማማት ጸንሐ ኣፍልጦ ብምብራህ ንምግትኡ ዝተኻየደ ጻዕሪ ውጽኢታዊ ምንባሩ ጨንፈር ሚኒስትሪ ጥዕና ሓቢሩ ወኪል ረና ፊልሞን ትካቦ መልክዕ ዜናዊ ጸብጻብ ዘዳለው ተሕዝቶሎ ኣዘይ ብርሃነ ከተቕርቦ እያ ኣብ ምትርጓም ክግበር ዘለዎ ነገራት ግን ኣለዎ እቲ ቅልጣፈ ኣሎ እንዶ ግን ጽሙማን ዝርድሉ መንገዲ ክንገብር ተናተርጎምቲ ቀስ ክንገብር ኣለና ንሕና ማለት እዩ ምክንያቱ ቃል ተቀቢልና ሓሳብ ስለ ዝትርጎም እቲ ምትርጓም ቀሊል ነገር ኣይኮነን ስለዚ ዝኾነ ሰብ ነቲ ጽሙም ኣብ ታሕቲ ደረጃ ዘሎ ርዩ ቀስ ኢሉ እንድሕራ ተዛሪቡ ወይ እውን ቀስ ኢሉ እንድሕራ ከንብብ እንድሕር ኪኢሉ እቶም ጽሙማን ብቐሊሉ ክረዳዱ ይኽእል እዮም ንሕና ግን ኣብ ንኣብነት ኣብ ዶክተራት ኣብ ስቱድዮ ኣሎ ሓደ ሓደ ምክንያቱ እሳቶም ቀስ ስለ ዝብሉ ንሕና እንታይ ንኸውን ምስኦም ቀስ ኢልና ክንዛረብ ንኽእል ኢና ወይ እውን ክንረዳ ንኽእል ኢና ኣብ ዜና እንተኾይኑ ግን ቅልጣፈ ስለ ዘለዎ ንዓቶም ከተርክብ ሓሳብ ትጎይ ስለዚ ምስቶም ሓደ ሓደ ጋዜጠኛታት ዝተረኸብና ኣለና ተዘራሪብና ኢና ወይ ዘይረኸብናዮም ካ ብዙሓት ኣለዉ ጋዜጠኛታት እቶም ደንብቡ ማለት እዩ ምስኦም ተዘራሪብና ቀስ ኢልና ክነተርጉም ንብሕጂ ንፍትም ማለት እዩ እምበር እቲ ቅልጣፈ ቀሊል ነገር ኣይኮነን ክብድ ዝበለ እዩ ምጽሙማን ማለት እዩ ብፍላይ ከዓ ንዓና ኣብ ዜና ጥራይ እኹል ኣይኮነን ትምጅማሩ ከምዝበልኩ ኸይ ዓብይ ተስፋ ወይ ጽቡቕ እዩ ትምጅማሩ ትዝገብርዎ ዘለዉ እንዳ ዜና ከነመስግኖ ንደሊ ወይ ከነመስግኖ ይግባእ ማለት እዩ ስለምንታይ ጻዕርታት ዝገበሮ ነቲ ሰዓት 5 ዜና ንኽጅመር ጻዕር ዝገበረ እንዳ ዜና እውን ክመስገን ይግባእ ማለት እዩ ሕጂ ኸ በዚ ንስኹም ትገብርዎ ዘለኹም ጻዕሪ ተወሳኺ ኣብ ናይ ሞዛይክ ኣብ ናይ ናትራን ከምኡ እውን ኣብ ናይ መደብ ናይ ቆልዑ ኣብ ተዋስኦ ተዝውሳኽ እውን ብዝያዳ ምበለጸ ይብላና ማለት እዩ ነቶም ጽሙማን ኣብ ግምት ኢቲኻ ተዝኸውን ጽቡቕ ነይሩ ምክንያቱ ጽሙማን ከም ዝሰምዑ ሕብረተሰብ ማዕረ ክርእዩ ስለ ዝደልዩ መገዲ ተገይሩሎ ማለት እቲ ማሕበር ኣስተርጎምቲ ብዙሓት ኣለዎ ብቕዓት ኣለዎ ኣስተርጎምቲ ስለዚ እቲ ማሕበር ክገብር ይኽእል እዩ ኣስተርጎምቲ ጥራይ እቲ ዜና ምናልባት ተዝኽፈተሎም ኣብ ካልእ ዝተፈላለየ ቃለ መጠይቕ ነዚ ሃገር ዝምልከት ካልእ ዝተፈላለየ ክሰምዑ ይደልዮም ጥራይ ብጋዜጣ ምንባብ ጽቡቕ ኣይኮነን ምትርጓም ዝበለጸ ነገር ስለ ዝኾነ ነቶም ጽሙማን ኣብ ግምት ኢቲኻ ዝግበር ዝኾነ ነገር ዝበለጸ ምዃኑ እዩ ነዚ ኣካላዊ ጉድለት ተጻዊሮም ናብ ዓወት ዝወጽሑ ጽሙማን ውሑዳት ኣይኮኑን ካብ ዝተበጊስና ወለድን ኹን ሕብረተሰብ ብሓፈሻ ክንገብሮም ዝግብኡና ነጥብታት ከም ዘለዉ ክንዝንግዕ የብልናን ወለዲ ቋንቋ ምልክት ተማሂሮም ጸገማት ደቆም ክርድኡ ኣገዳሲ እዩ እዚ ነቲ ኣብ ቤት ትምህርቶም ጥራይ ዝረኽቦ ምብሃል ምስድሮኦም እውን ከም ዝህሉ ስለ ዝገብር ኣብ ምዕባለ ጽሙማን ዓብ ቦታ ይሕዝ